ፅቡቅ ፅቡቅ። እዚ ኩሉ ኣንቢበየ ኣነ። እቲ ዘድልየኩም እንታይ እዩ? ኦንላይን ኣፕላይ ክትገብሩ ትኽእሉ ወይ ድማ ብኣካል ኬድኩም ኣፕላይ ክትገብሩ ትኽእሉ። ኦንላይን ሕሸኩም፣ ኦንላይን ይቐልል። ሕጂ እቲ ሰላም ተቐመጥቲ ካናዳ፣ ብፍላይ ድማ ኣብ ኦንታሪዮ ተቐመጡ፣ ሓደ ሓድሽ ነገር ሒዘልኩም መፅእ ኣለኹ። እሱ ከዓ ቀዳማይ ናይ ስራሕ ዕድል ትረኽብሉ መንገዲ ሒዘልኩም መፅእ ኣለኹ። ካልኣይ ከዓ ኣብቲ ኦንታሪዮ ምርጫ ይካየድ ስለ ዘሎ ብኸመይ ክትሳተፉ ትኽእሉ። ብሙሉኣ እዛ ቪድዮ እንተ ደኣ ሪኢኹማ፣ ሓደ እቲ ዝካየድ ዘሎ ምርጫ ብዛዕባ እንታይ ምዃኑን ካብኡ እንታይ ክትቀስሙ ትኽእሉ፣ ብኸመይ ክትሳተፉ ትኽእሉ ክነግረኩም እየ። ካልኣይ ከዓ ብኸመይ ናይ ስራሕ ዕድል ትረኽቡ፣ ኣብቲ ቦታ እቲ ከዓ ስራሕ ኣፕላይ ጌርኩም ብኸመይ ተቖፂርኩም፣ ዋላ ንሓፂር እዋን ይኹን፣ ኣዝዩ ልዑል ዝኾነ ፔይ ስለ ዘለዎ ከም መጀመሪ ክኾነኩም፣ ከም ናይ ስራሕ ኤክስፒሪየንስ ክኾነኩም፣ ከምኡውን እቲ ፅቡቕ ደሞዝ ናብቲ ናይ ካናዳን ኤክስፒሪየንስ ናይ ወርክ ዕድላት ብምስታፍ ክትረኽብዎ ትኽእሉ ኣድቫንቴጅ ክንግንዘብ ኢና። ስለዚ እዛ ቪድዮ ተኸታተልዋ። ሰናይ ምክትታል። ኣብ ከተማ ኦንታሪዮ ዕለት 27 ወርሒ 2 ምርጫ ክካየድ እዩ። ንሱ ከዓ ናይ ሓድሽ መራሒ ናይ ኦንታሪዮ ዝኸውን ክምረፅ እዩ። ኣብ ሰዓት እዚ ቀዳማይ መራሒ ኮይኑ ዘገልግል ዘሎን ከምኡ እውን ብዕለት 27 ወርሒ 2 እንደገና ክሳተፍ ምዃኑ ተፈሊጡ ዘሎ ፕሪምየር ዳግ ፎርድ እዩ። ፕሪምየር ዳግ ፎርድ ክሳብ ሕጂ ከም ፕሪምየር ናይ ኦንታሪዮ ኮይኑ ይገልግል ኣሎ። ኣብ ሰዓት እዚ ግን ኢሌክሽን ፀዊዑ ኣሎ። ኣብዚ ኢሌክሽን እዚ ከዓ እቲ ፕሮሰስ እቲ ናይ ስራሕ ዕድላት ክፈጥረልኩም እዩ። ብፍላይ እዞም ሓደሽቲ ንካናዳ ዝመፃኹም፣ ከምኡውን ዋላ እንቶም ኣብ ካናዳ ተቐሚጥኩም ዘለኹም ናይ እንግሊሽ ክእለት ዘለኩም፣ ሲቲዘንሽፕ ዝሓዝኩም፣ እዚ ናይ ስራሕ ዕድል ክትረኽብሉ ትኽእሉ ኢኹም። ብፍላይ ኣብ ከምዚ ዓይነት ተተሳቲፍካ ከዓ ፅባሕ ንጎ ዝኾነ ዓይነት ናይ ካናዳ ነገራት ከም ዋላ ፖለቲከኛ ክትከውን እንትኾንካ ብኣካል ተረኺብካ እቲ መደብ ተሪኢኻዮ ብዙሕ ኢኻ ትግንዘብ፣ ብዙሕ ኢኻ ትፈልጥ፣ ኣብቲ ሲስተም ከዓ ክትኣቱ ትኽእል ኢኻ። ስለዚ ናይ ስራሕ ዕድል ስለ ዘሎ እታ ሲስተም እቲኣ ከርእየኩም እየ። መጀመርታ ግን ስለምንታይ ዳግ ፎርድ ነዚ ኢሌክሽን ፀዊዕዎ ዘሎ ንገንዘብ። Turning now to the election call, Premier Doug Ford officially setting off a provincial election on February 27th, around a year and a half early. The premier saying he'll need a strong mandate from voters to potentially spend tens of billions of dollars and make tough choices about Ontario's economy as the threat of tariffs from the U.S. draws closer. Emily Taylor joining us live in studio with the details on this election call. Hey, Emily. Matt, Ford has already teased a so-called strong economic plan created by his cabinet to deal with these tariff threats from U.S. President Donald Trump, and he plans to roll out over the next 28 days until Ontarians head to the polls. ከምዚ ክሰምዖ ጽናሕኩም ዕለት 2፣ ይቕሬታ፣ ዕለት 27 ወርሒ 2 ናይዛ ዓመት እዚኣ ኣብ ኦንታሪዮ ምርጫ ክካየድ እዩ። እዚ ምርጫ ከዓ ዳግ ፎርድ ኦፊሻሊ ሎም ዓመት ምርጫ ክንኣቱ ኢና ኢሉ ኣሎ። ከምቲ ግቡእ ድሕሪ ዓመትን 7 ወርሕን እዩ እቲ ምርጫ ክካየድ ዝግብኦ። እንተኾነ ግን ምስዚ ናይ ዶናልድ ትራምፕ ዝመጽእ ዘሎ ቀረጽ ኣብ ልዕሊ ካናዳ 25% ክገብሮ ምዃኑ ኣትይዎ ዘሎ፣ እዚ ከየጋጥሞ ከሎ ፕሪምየር ዳግ ፎርድ ነዚ ማንዴት እዚ ሒዙ ክመጽእ ዝኽእል ሓድሽ መራሒ የድልየና ኣሎ ብምባል ኢሌክሽን ጸዊዑ ኣሎ። እዚ ምርጫ ጸዊዕዎ ዘሎ ምኽንያት እንታይ እዩ እንተ ደኣ ኢልና፣ ኣሽሓት ቢልዮናት ዝቑጸር ገንዘብ ነዚ ናይ ዶናልድ ትራምፕ ቀረጽ ንምግታእ ብምባል ሓድሽ ቢዝነስ ክሰርሕ እንተ ደኣ ኮይኑ መንግስቲ ሓድሽ ፍቓድ ክህቦ ኣለዎ። እቲ ፍቓድ ከዓ ነዚ ዕላማ እዚ ዝሓዘ ኮይኑ ክሰርሕ እንተ ደኣ ኮይኑ ኦንታሪዮንስ መጺኹም ምረጹ፣ እንተ ደኣ ንዓይ መሪጽኩምኒ ከዓ እዚ ሓድሽ ማንዴት ሒዘ ንኦንታሪዮ ናብ ዝለዓለ ደረጃ ከምርሓ ምዃነ እየ ቃል ዝኣትወልኩም እዩ ዝብል ዘሎ። በዚ ኣጋጣሚ እዚ ኩልኹም ኣብ ኦንታሪዮ ካናዳ ትቕመጡ ነዚ ምርጫ እዚ ክካየድ ከሎ ተሳተፉ፣ ኪዱ ምረጹ ክብለኩም ይፈቱ። እዚ ግን እቶም ሲቲዘንሽፕ ዝሓዝኩም ጥራይ ኢኹም ነዚ ምርጫ እዚ ክትሳተፉ ትኽእሉ። ከም ዝርድአኒ መብዛሕትኹም ኣብ ኦንታሪዮ ትቕመጡ ሲቲዘንሽፕ ዝሓዝኩም ኢኹም፣ ካናዳን ሲቲዘን ኢኹም። ስለዚ ኬድኩም ተሳተፉ። እዚ ዘጋጥም ዘሎ ዓቢ ጽልዋ እዩ ክህልዎ ኣብ ህይወትኩም። ዳግ ፎርድ እንተ ደኣ ተመሪጹ እንታይ ዓይነት ማንዴት ኣለዎ፣ እንታይ ክገብረልኩም ዝኽእል ንከተማኹም ማለት እዩ። ዳግ ፎርድ እንታይ እዩ ዝብል ዘሎ? ነዘን 28 መዓልታት ክሳብ እቲ ምርጫ ዝመጽእ ማለት እዩ፣ ዝተፈላለየ ሓሳባት ሒዙ ከም ዝመጽእ እቲ ናቱ ፕላን ወይ ድማ መደቡ ወይ ናቱ ኣጀንዳ ነዚ ናይ ዶናልድ ትራምፕ ዝመጽእ ዘሎ ቀረጽ ንምግታእ ወይ ድማ ንምክልኻል ናይ ኦንታሪዮ ቢዝነሳት ከዓ እናሓየላ ንኽሰርሓ እንታይ ዓይነት ሓገዝን እንታይ ዓይነት ፕሮግራምን ኣውፂኡ ከም ዘሎ በብሓደ ንመዓልቲ ውሑዳት ፕላናት ወይ መደባት እናውፅአ ክዝርዝረልና እዩ። እዚ ኩሉ ዝገብሮ ዘሎ ናይ መደባት ወይ ውጥናት ምውፃእ ከዓ ክሳብ ምርጫ ዝካየድ ዕለት 27 እዩ ክካየድ እቲ ምርጫ። ስለዚ ን26 መዓልታት ዝኸውን እቲ ናቱ ስነ ሓሳብ በብሓደ ክገልጸልና እዩ። See everyone in Windsor. Protect Ontario. With a visit to the Lieutenant Governor's office this afternoon, Premier Doug Ford has officially dissolved Parliament and called an election for February 27th. ከም እትሪእዎ ዘለኹም ከዓ ናብ ናይ ጋቨርነር ኦፊስ ከይዱ ምርጫ ክካየድ ምዃኑ ኣናውንስ ገይሩ ኣሎ። ዳግ ፎርድ ዋላ እኳ ወፂኡ እንተ ደኣ ምስ ሪፖርተርስ ወይ ጋዜጠኛታት ሓደ ብሓደ ሕቶታቶም ተዘይመለሰሎም፣ ብሕፅር ዝበለ ሰዓታት ከይመልአ ግን ኣብ ኦንላይን ኣብ ትዊተር ማለት እዩ፣ ይቕሬታ፣ ኣብ ኤክስ ወፂኡ ግን ዘውፅኦ ፖስት ንሕና ሓድሽ ምርጫ የድልየና ኣሎ ብምባል እታ ዘውፅኣ ናይ ትዊተር ፖስት ከርእየኩም እየ ሕጂ። እዛ እትሪእዋ ዘለኹም ፖስት ኣብ ትዊተር ዘውፅኣ ፖስት ኮይና ብሕፅር ዝበለት እንታይ ዝብል ዘሎ፣ ነዘን ዝመፃ ዓመታት ሓደ ሓያል ዝኾነ መራሒ ከድልየና እዩ። ብዓሰርተታት ቢልዮናት ዶላር ዝግመት ገንዘብ ከዓ ንሓያል ምርጫታትን ከምኡውን ኣብ ቢዝነስ ዘተኮረ፣ ኣብ ኢንቨስትመንት ዘተኮረ፣ ኣብ ናይ ስራሕ ዕድላት ምምፃእ ዘተኮረ መደባት ከነውፅእ ኢና። እዚ ኩሉ ንገብሮ ዘለና መደባት ከዓ ንኦንታሪዮ ናብ ናይ ቢዝነስ ሰንተር ዘምርሕ መንገዲ እዩ። Tariffs, quote, will demand extraordinary action. The need to invest tens of billions of dollars in unplanned spending and tough choices about making Ontario's economy the most competitive place to invest, create jobs, and do business. ስለዚ ከም እትሪእዎ ዘለኹም ፕሪምየር ዳግ ፎርድ ንቢልዮናት ዶላራት ዝትመን ገንዘብ ንኦንታሪዮ ከውፍር ምዃኑ፣ እዚ ከዓ ናይ ቢዝነስ ዕድላት ከምፅእ ምዃኑ እዩ ዝዛረብ ዘሎ። ስለዚ ምስዚ ናይ ዳግ ፎርድ ምውፅኡ ዝተፈላለዩ ኣባላት ናይ ፓርላመንት ወፂኦም ንዓና ምረፁና ይብሉ ኣለዉ፣ እሳተፉ ኣለዉ ማለት እዩ። እዛ እትሪእዋ ዘለኹም ሰበይቲ ከዓ እንታይ ትብል ኣላ? ክሳብ እዚ ዝገብሮ ዘሎ ዳግ ፎርድ ሲ ቅቡል ኣይኮነን። ምክንያቱ ካናዳ ኣብ ሕማቅ ኩነታት ከላ መጥፍኢ ገንዘብ እዩ፣ ናቱ ናይ ፖለቲካዊ ዕምሪ ንኸንውሕ ኢሉ ዝገብሮ ዘሎ እዩ እያ ትብል ዘላ። ምክንያቱ ኣብ ሰዓት እዚ ኦልሬዲ ኢሌክሽን ንፅበ ኣለና፣ ሃገራዊ ኢሌክሽን ማለት እዩ። መን እዩ መራሒ ወይ ፕራይም ሚኒስተር ካናዳ ክኸውን? እዚ ናይ ዳግ ፎርድ ዝገብሮ ዘሎ ከዓ ናቱ ነዚ ሽግር ናይ ካናዳ ተጠቂሙ ንዓይ ምረፁኒ ከም ፕሪምየር ንክቕፅል መሪሕነቱ ንኸፅንሕ ኢሉ ዝገብሮ ዘሎ ናይ ፖለቲካዊ ኣጀንዳ ምዃኑ እዮም ተቃውሞኦም ዘቕርቡ ዘለዉ። በዚ ድዩ በቲ ግን ኦልሬዲ እቲ ኢሌክሽን ተፀዊዑ እዩ። ሕጂ ነዚ ኢሌክሽን እዚ 175 ሚልዮን ዶላር እዩ ክወፅእ። በዚ ምክንያት ከዓ ናይ ስራሕ ዕድል ክፈጥር ስለ ዝኾነ ብዛዕባ ስራሕ ክንዛረብ ኣለና ዘብለኒ ዘሎ። ሕራይ ብዛዕባ እቲ ስራሕ ዝበልኩም ሕጂ ናብኡ ክንከይድ ኢና። ንዕመ እቲ ብኸመይ ኣፕላይ ትገብሩ፣ ኣበየናይ ዌብሳይት ትረኽብዎ ኩሉ ከርእየኩም እየ። ንዕመ ናብኡ ንኸይድ። ሕራይ እታ ዌብሳይት እዚኣ ኢሌክሽንስ ኦንታሪዮ እያ ትብል። እንተ ደኣ ከምኡ ኢልኩም ፅሒፍኩም ከዓ ኣብ ጉግል ክትረኽብዋ ትኽእሉ ኢኹም። ብሕፅር ዝበለ ግን እቲ ሊንክ ኣብ ታሕቲ ኣብዚ ናይ ባዮ ኣብኡ ክገድፎ እየ፣ ኣብኡ ኣቲኹም ኣፕላይ ክትገብሩ ትኽእሉ ኢኹም። ብፍላይ ግን ኣብ ኦንታሪዮ ትቕመጡ፣ እዚኣ ንኦንታሪዮ ዝቕመጡ እያ። ሶ ኣብ ካልእ ዓዲ ትቕመጡ እንተለኹም፣ ማለት ኣብ ውሽጢ ካናዳ ኮንኩም ኣብ ካልእ ፕሮቪንስ ትቕመጡ እንተለኹም እዚኣ ንዓኹም ኣይትምልከትን እያ። እንተኾነ ግን እዚኣ መንገዲ እዚኣ ረኣይዋ እሞ ፅባሕ ንግሆ ኣብ ከተማና ድዩ ኣብ ከተማ ብሪቲሽ ኮሎምቢያ፣ ኣብ ሳስካችዋን፣ ኣብ ኩሉ ከተማታት ክመፅእ ከሎ ንስኹም ከዓ ብኸመይ ኣፕላይ ትገብሩ ትፈልጡ ማለት እዩ። ሓንቲ ሲስተም፣ እቲ ሲስተም ሓደ እዩ ካናዳ። ካብ ፕሮቪንስ ናብ ፕሮቪንስ ይፈላለ ተኾነ እታ መንገዲ ግን እሳ እያ። ብኸመይ ኦንላይን ትገብር ኣፕላይ ግን ከርእየኩም እየ፣ ረኣዩ። ፅባሕ ንግሆ ከዓ ንስኹም ኣፕላይ ክትገብሩ ከለኹም ኢዚ ይኸውን። እዚኦም ኣብ ኦንታሪዮ ዘለኹም ግን ዕድልኩም መፂኡ ኣሎ፣ ተሳተፉ። ካብ ሕጂ ጀሚርካ ክሳብ ብዙሓት ሰባት እዮም ክመርፁ፣ ልዕሊ 170 ሚልዮን ዶላር እዮም ክውፅኡ። ብጣዕሚ ዝገርመኩም ዝኾነ ናይ መንግስቲ ፕሮግራም ብዙሕ ገንዘብ እዮም ከዓ ዝኸፍሉ። ስቕልካ ሚኒማም ገለ ኣይኮነን። ናይ መንግስቲ ፕሮግራም ገለ ዓይነት እዮም ዝኸፍሉ፣ ጥዑይ ገንዘብ እዮም ዝኸፍሉ። ሶ ዋላ ሚኒማም ገንዘብ እዩ፣ ግን ኮምፔር ናይ መንግስቲ ዝኾነ ጋቨርንመንት ዝተኣሳሰረ ስራሕ ትሰርሕ ከለኻ ጥዑይ ገንዘብ እዩ። ሶ ናብቲ ኢሌክሽን እንታይ እንታይ የድልየካ ክራይቴርያ ወይ ድማ ቀጥዕታት፣ ሓደ ኢምፕሎይመንት ሰንተር፣ ተገዳስነት ኣለካ ድዩ ኣብ ናይ ኢሌክሽን ክትሰርሕ? ወ ፅቡቅ ፅቡቅ። እዚ ኩሉ ኣንቢበየ ኣነ። እቲ ዘድልየኩም እንታይ እዩ? ኦንላይን ኣፕላይ ክትገብሩ ትኽእሉ ወይ ድማ ብኣካል ኬድኩም ኣፕላይ ክትገብሩ ትኽእሉ። ኦንላይን ሕሸኩም፣ ኦንላይን ይቐልል። ሕጂ እቲ ኢሌክሽን ካብ መዓስ ክሳዕ መዓስ እዩ ክኸውን? እቶም ክምረፁ ወይ ድማ ነቲ ስራሕቲ ብቑዓት ኢኹም ተባሃልኩም መዓስ እዮም መልሲ ክመፀኩም? ካብ ጥሪ 30 ክሳብ ወርሒ 2 ዕለት 26 ማለት እዩ። ዳርጋ ንሰለስተ ሰሙን ዘሎ እዋን ክመርፁኹም እዮም። ምክንያቱ ኢሌክሽን ዕለት 27 እዩ። ትሬኒንግ ክህቡኹም ኣለዎም ገለመለ ከምኡ ማለት እዩ። ነዚ ኢሌክሽን እዚ ክትሳተፍ እንታይ እንታይ ኣድልየካ? ሓደ ልዕሊ ወዲ 18 ዓመት ክትከውን ኣለካ። ልዕሊ ወዲ 18 ዓመት ክትከውን ኣለካ። ካልኣይ ከ እንታይ ይብል ኣሎ? ካናድያን ሲቲዘን ክትኮን ኣለካ ወይ ድማ PR ሒዝካ ፐርማነንት ሬዚደንት ግን ኣብ ኦንታርዮ ትቕመጥ። ግድን ኣይኮነን ካናድያን ሲቲዘንሺፕ ትሕዝ። ተለካ ተመራፂ እዩ። ተዘይብልካ ግን PR ሒዝካ እውን ክትሳተፍ ትኽእል ኢኻ። ከም ሰራሕተኛ እያ ንብል ዘለና ሕጂ። እዚ ንስራሕኩም ኣፕላይ ትገብሩ ኣለኹም። ቮት ክገብር ኣይኮነን። ሕጂ you have to be a Canadian citizen. You do not need to be a Canadian citizen for the position of information assistant. ስለዚ PR ዝሓዝኩም ተለኹም just ከም ናይ position of information assistant ጥራይ ትብሉ። እዚ ኸ እንታይ ማለት እዩ? ንዑመ በዚ ኺዱ ኣብዚ ኣሎ እቲ መምረፂ፣ መኪና ኣበይ ፓርክ ትገብራ፣ በቲ ፓርክ ትገብራ። ኦኬ፣ ኣብዚ ጠጠው ኣይትበሉ፣ ናብዚ ላይን ኪዱ። ምሽ ሓበሬታ ዝህቡኻ ኣለዉ፣ ናብዚ ኺድ፣ ናብዚ ተመራሕ፣ ገለ። እያ፣ ከምኡ ክትሰርሕ ሲ ትኽእል ኢኻ። ሶ ግድን ኣይኮነን ካናዳን ሲቲዘንሺፕ፣ ከይትደናገሩ። እንታይ ዓይነት ሰብ እዮም ዝደልዩ ዘለዉ? ፐርሰናብል ጠባይ ደለዎ ብሓፂሩ፣ ሕፅር ዝበለ ጥዑም ጠባይ። ነግራም ደይኮንካ፣ ምሳሌ ክትሰምዑ ትኽእሉ። ሰብ ሲ ኣዚዝኩም ሲ፣ ኦኬ፣ እሺ፣ ናበይ ይኸይድ፣ ናብዚ ይኸይድ፣ ሕራይ ክትብሉ ትኽእሉ ሰባት። እንተ ጠባይኩም ሕማቕ ኮይኑ ክትሰማምዑ ዘይትኽእሉ ኮንኩም ኣፕላይ ትግበሩ። ላይክ፣ ነብስኩም ትፈልጥዋ እንዲኹም፣ ክትሰርሕ ከለኻ ግን፣ ሄይ፣ እዚ፣ እዚ ግበርሎም ካ፣ ኖ፣ ኖ፣ እንታይ ትእዘኒ ገለ ትብል ተኾንካ፣ it's okay፣ ኣፕላይ ትግበር፣ ኣይትጸላእ። ካልኣይ፣ English and French are able to communicate in English and French for electoral district. ኦ፣ ሕጂ እንተ ደኣ ባይላንጓል ዝብልዎ ኣሎ። ባይሊንጓል ከኣ ክልተ ቋንቋ ዝዛረብ። ሕጂ ቦታ ኣለዎ። ኣብ ገለገለ ቦታ ግድን ቋንቋ እንግሊሽን ፍሬንችን ከድልየኩም። ኣብ እቲ ፖዚሽን ማለት እዩ። ብዙሕ ስራሕ እንድዮም ክህቡ። ኣብ ገለገለ ከድልየኩም እዩ። ኣብ ገለገለ ግን ኣየድልየኩምን እዩ። Are able to work shift 14 plus hours. ልዕሊ 14 ሰዓት ክትሰርሑ ትኽእሉ ኢኹም። እዚ ንዓኹም ይምልከት። ድራይቨር ላይሰንስ ክህልወኩም ኣለዎ። ተዘይብልኩም ከኣ ጸገም የብሉን፣ ግን if needed ይብሉ ኣለዉ። ስለዚ ተለኩም ዝሓሸ ዕድል ኣለኩም ነቲ ስራሕ ክትሳተፉ ማለት እዩ። ኦኬ፣ ብድሕሪኡ እንታይ ኢኹም ትገብሩ? ኣፕላይ ኦንላይን። ኣፕላይ ኦንላይን ምስ ጸቐጥኩማ፣ come work for us። እዚ ጽባሕ ንጎ ብጣዕሚ እዩ ዝሕግዘካ፣ እዚ ከምዚ ዓይነት ተሳቲፍካ ናይ መንግስቲ ነገራት። ቱሞሮ ዝኾነ ከጋጥም ከሎ ከም ሰሪሐ ነይረ፣ ኦኬ፣ ኤክስፒሪየንስ ኣለካ፣ እስኻ ልዕሊ እቲ ወላ ሓንቲ ኤክስፒሪየንስ ዘይብሉ ኢኻ ትምረጽ። ኦኬ፣ ሓደ ኢንፎርሜሽን ኣሲስታንት ክትኮን እንታይ የድልየልካ? ልዕሊ 16 ዓመት ክኾን ኣለካ። ሶሻል ኢንሹራንስ ናምበር ከኣ ኣድልየካ። ኩላትና PR ዘለና ኣብ ካናዳ ወይ ካናዳን ሲቲዘንሺፕ ዘለና፣ ሶሻል ኢንሹራንስ ናምበር ኣለና። Tabulator, deputy returning officer, you must። እዚ ኸኣ እዞም ታቡሌተር ጸብጻብ ዝሕዙ ዴፒቲ ክትከውን ተኾንካ ኸኣ ልዕሊ 16 ዓመት፣ ካናዳን ሲቲዘንሺፕ፣ legal entitled to work in Canada and resident of Ontario። ሶ ካናዳን ሲቲዘን ክትኮን ኣለካ ነዚ ዓይነት ስራሕ ክትከውን ተኾንካ። ኢንፎርሜሽን ኣሲስታንት ግን ኣየድልየካን። ኖርማል ወዲ ልዕሊ 16 ዓመት ኮይንካ ሶሻል ኢንሹራንስ ናምበር፣ ዋላ እዞም ተምሃሮ ዘለኹም ደቂ 17 ዓመት ገለ ክትሳተፉ ትኽእሉ ኢኹም። ኦኬ፣ ናይ ኢሌክሽን ኦፊሻል ክትከውን ትኾንካ ኸ ናይቲ ምርጫ ልዕሊ 18 ዓመት ክትኮን ኣለካ፣ ካናዳን ሲቲዘንሺፕ ድሓዝካ ክትኮን ኣለካ፣ ኣብ ካናዳ ክትሰርሕ ፍቓድ ዘለካ ክትኮን ኣለካ፣ ከምኡውን ተቐማጢ ናይ ኦንቴርዮ ክትኮን ኣለካ። ስለዚ ካብ ኣልበርታ ናብኡ ከይድኩም ክትሰርሑ ከይትሓስቡ፣ እዚኦም ንደቂ ኦንቴርዮ ጥራይ። ሶ ሰለስተ ዓይነት ናይ ስራሕ ዕድላት ተፈጢሩ ኣሎ። ኢንፎርሜሽን ኣሲስታንት፣ ታቡሌተር፣ ዴፒቲ ሪተርኒንግ ኦፊሰር ወይ ድማ ኢሌክሽን ኦፊሻል። ሶ ሰለስተ ዓይነት ናይ ስራሕ ዕድል ኣለኩም። ኣብታ ቀዳመይቲ ኣፕላይ ክትገብሩ ትኽእሉ ኢኹም እንተ ደኣ PR ጥራይ ዘለኩም ኮይኑ፣ ሲቲዘን ተኾንኩም ግን ኣብተን ካልኣይትን ሳልሰይትን ክትሳተፉ ትኽእሉ ኢኹም። ሽዑ ጌት ስታርትድ ትብልዋ። ደን ኣንብብዎ እዚ፣ እቲ ሕግታት ከም ዘይጥሕስዎ፣ በቲ ሕጊ ተኸቲልኩም ኣፕላይ ክትገብሩ ከም ዘለኹም፣ እቲ ትምልስዎ መልሲ ከዓ ቅኑዕን ሓቅን ምዃኑ እዩ ዘረግጽ። ኦኬ፣ ሽዑ እዘን ሕቶታት ትምልስወን። Application, about you, I am a Canadian citizen። ኣነ ሕጂ ካናዳ ሲቲዘን እየ፣ ሶ ካናዳ ሲቲዘን ክብል እየ። ወይ እንተ ደኣ PR ኮንካ ከዓ PR ኣለኒ ትብሉ። I am resident of Ontario። እንድሕር ኖ ኢልካ ከዓ ሲቲዘን ኣይኮንካን ማለት እዩ፣ PR ኣለካ። So yes, yes። ልዕሊ ወዲ 18 ዓመት እየ፣ yeah። I'm applying for the part of youth። So anyway፣ ካብዚ ኣፕላይ ትገብር፣ ሽዑ ምስ ትመርጽ ኣበየናይ ቦታ፣ እንታይ ዓይነት ኦፊስ፣ all jobs ትብላ ኣላ። So ኮምፒውተር ዘለዎ፣ ኮምፒውተር ዘይብሉ ምርጫ ኸ። ኣነ ሕጂ ኦኬ፣ I'm comfortable with ኮምፒውተር ዘለዎ፣ advanced poll setting። So ትመርጽ ካብዚ ብሓጺር ማለት። ሽዑ let's say እታ ዝተሓተት ንምረጻ እስኪ። Let's say returning officer ንበላ እዚኣ፣ ዋላ ክልተ ንምረጽ። ኣብ ድመረጽካ ትኣቱ፣ ሽዑ ኔክስት ትብላ። ሽዑ እዚ ሽምካ፣ ዲቴይል ናትካ ትመልኦ። ብሓጺሩ ዲቴይል መሊእካ ኔክስት፣ ኔክስት፣ ኔክስት ትብላ። ኣነ ኣይመልኦን እየ because ኣብኡ ይቅመጥን እየ። ዝኾነ ግን ከምዚኣ ኢልካ ከም ትምላእ ካብዚ እኒኦ ስቴፕ ባይ ስቴፕ ባዕሉ እዩ ዝመርሓካ። እቲ ስራሕ ከቢድ ኣይኮነን። በጃኹም ተሳተፉ፣ ኣፕላይ ግበሩ። I hope ገለ ካብዚኹም ነዛ ቪድዮ ትከታተሉ ኤርትራውያን ስራሕ ረኺብኩም ክሰምዕ ናተይ ምንዮት እዩ። በቃ እዚኣ ከንውሓልኩም ኣይደልን እየ። ስለ ምክትታልኩም ኣዝየ ደመስግነኩም። ጽቡቕ ናይ ስራሕ ዕድል ይምነየልኩም። ኣብ ቀጻሊ ክሳብ ንራኸብ እዚ ወደሓንኩም።